أريامي إسران شوعاتن كفال كابز حالفة كرسي ناورتنا علال جميرنا قرماي إتانس زمارة عقوال هيوان ثلاثة حقتات مالئة تخيد قوال كتكون كمزلوا نجيرنا ود سبلا خاء دلينا هاندبت كمزمتاتنا هنن قرماين ننسوي ودائلنا هنا تقرمنا أريامي دما نحنا ندعللنا خالي إسراحة كتقبر كامل سنحات كابتاية عم بيبيا دلينا أبزي هنا بتحنا نيرنا إسران شوعاتن كفار نزي السعب يمثل دلينا نقرمي رئي مسبلته دفرت سينا مخ كم زبلت خبتهم زمستهم قالاتي فريطيا خالي معلت الناس حقت تزارب زنورت لو مقن شخطا زيبلو يمي حدركم إلا أصابت أسيريدا سلام سلام إلاتنا مساريامي أبتغى بون كرسي أقريبا خوف مسولت قرمايون نجلينا مسرعي لبو زنبيلو عينتو كابتا بمعصو طلقل أتحيزو كساب كفتبل كاب أكالات دلينا عيال علنن دلينا كي تسمعني كأسيلة قرمشو عطاودي تبارا بربا كولن قرماي كمزادك إسو زسانحة بريلو أقالبو ناباقيرو أخفيدو حتى هيدو يحاتيتني هو أخفيخا إلى إتا قدايو علي جميريا أم علوي آخا حبسيها هلني بمبال قرماي عابي حاوي كنسو خي حفركو انتاي كنقبر كم زلوه كم أخرى جميرة فغري نودسب عابي أيتول نشتايتول حياليتول دوخميتول نخلو بمعرك كم تسنفو يفلت أصل نوركو قرماي دما حيالين شكانن كنسو بفغرقن كم تسنفة ترديه بمن باري ندلنا كمي كيرو ناتو يقبرا كحقو زلن زبلتاني نيح ايو حيزني بيتي خادلنا كي تسمعني إلى تليفون كاباريامي أمسيه أو قلنا انكالو مسج كتحفر لجميرة كرمشو إذا أرعى كل نقراتنا تستوعل لنا سلذلا بزي نعلل إلى مصحف كله كرماي كتها ترديني أوكي داويتا حجن تايقبر يخاتو لنزل خايلو حاتيتني صبوق كنزا تليفون زتود دولل كا هيلو النابلكا وموزع دحريو نسا كم تركبكا قبري شعب علىها كل تناي لبخا تنقرا نساون كمزي كما خاب فقري فسني فاصلة زلا نخطر الدأكا جيزي زبها لايك توسدنيا دحريو فقرا وعلال عند علالكا كم تمسطات قبر هابزن العالم اتشام قرمشوك نقرا كي تصبيني له مخري مساعته قرمايت أولي يلو لك خمزة تليفون تدولته مسيلو هلو النابلة ندقوز أمو أنن أريامين كلتنا نتخنتات عطيمنا نفولتو سلز نبرنا ندلينا كي دركبيو دليتكي بنفسا سميرات الكيا زلا نسوون أفكيرك يزلو نسبرنا يا دلينا حقوس نايوشتا أو قصائيو هنصارا جميرو انتاي تبلو لهم ازي زارا وحلم ديو ويسقاه ديو ود شواس نعينا يبحق يفكرني ايو بمبال حتى تتنامو اويلنا ملسي كيهابنا يا قريفاتنا ددحر قرماي ندقوز يا أنن أريامين دما تهواخ نايدلينا قويان قريم الناس حقون مليئونا كرتم يلنا الناس حقنا كن حاويم دحر مجمارنا أنن أرياميكم اللس هي إليا ددحر دلينا أيوزيه قرماي كابت وقعي مندق كابت سقع مندق نايقذانا رحيق إلو تسقعي سبيانيرو دلينا أفكيرا انكلا مو خمزي أنفت رخيبان كالي نقريو كوينو نسا كتحافرو زقباء نسيو كحافرا جميرو أنا زرباهم قدن كسامعهم ألاني صبو أنت تراراديهم سقيبل اندحر زي تراراديهم كأ عمونقوم أتي كم زرردو كقبر يا بموال أو حانتا أنقولو انكلنا
ንሶም ንየማን ዝጥምት አንጎሎ ኣነ ድማ ንጸጋም ዝጥምት አንጎሎ ኮይነ ኩሉ ዝበሃልዎ ክሰምዕ ጀሚረ። ቃላት ደሊና ትሕትና ዝወዝሖም ብምቁልልነት ዝቕበቡ ኮይኖም ወዲ ሸውሓወይ ኣይተሓዝለይ ናይ ውሽጠይ ናርያመይ ንዳዊቶይ ስለ ነገርክዎም ፍቕርኻ ስለ ዝሓየለኒ ንዓኻ ከዓ ምድፋር ስለ ዝሰኣንኩኻ እየ ቅድሚ ንዓኻ መንጋረይ ንዕኦም ነጊረዮም። እቲ ቀንዲ መንገርየይ ምኽንያት ከዓ ነዛ ዕድል እዚኣ ንምርካብ እየ ወዲ ሸውሓወይ ደጊመ ኣይተሓዘለይ ክብለካ ኣነ ኣብ ልዕሊኻ ዘለኒ ክብሪ እዩ ከዓ ክደፍረካ ዘይምኽኣለይ በለቶሞ ግርማይ ብሓንሳብ እዩ ፍቕሪ ጨንዩ ደልየ ኩሉ ክትብልኒ ዝጸናሕክ እኮ ይፈልጦ እየ ማለተይ ኣነ ተሪር ዘይድፈር ሰብ ምዃነይ ከዓ በዓላዊት ዘይኮንኩ ብኻልኦት ኣብዚ ማዓስከር ዘለዉ ሰባት እየ ዝፈልጥ። የግዳ ሕጂ ጥራይ እንቋዕ ተደፋፈርና ደሉ ኣብ ልዕሊኽ ዘለኒ ፍቕሪ እቲ ሓቀኛ ፍቕሪ ግዲ ኮይኑ ብቓለይ ክገልጾ ኣይክእልን እየ። በቃ ናይ ልበየ ዘፍቅረኪ ኣብ ዓለም እቲ ዝሓየለ ፍቕሪ እዩ እሞ ብፍቕሪ ከም ዝተሰነፍኩ ፈሊጥኪ ንዓይ ከይትብድልኒ ድሕሪ ምባሉ ደሊና እንታይ እያ ትኸውን ነይራ ካብ ውሽጠይ ክሳብ ዝግረም እየ ኮይነ ኣብ ጎደና ከም ዘላ ዘንጊዓ ልክዕ ኣብ ነፍሱ ተጣቢቓ ሕቑፍ ቁፍ እንዳበለት ድሕሪ ብዙሕ ፍርሕን ስኽፍታን ከምዚ ኢለ ደፊረ ኣብ ሕቑፍኻ ብምእታወይ ንኣምላኽ ብጣዕሚ እየ ዘመስግኖ ብምባል ዘረባ ዘይብሉ ኣነ ኣብ ክንደኦም ብሕፍረት በቲ ከባቢና ዝዛወር ሰብ ከይህሉ እሞ ከይሪኦም ምሕር ተሰኒፈ ቀባሕባሕ ክብል ጀሚረ። ግን ኣብ ከምዚ ዓይነት ስምዒታት እንከለዉ ሃንደይ በቴሌፎን ናይ ግርማይ ተደዊላ ካብቲ ዝነበርዎ ስምዒት ኣውፂኣቶም እታ ቴሌፎን ኣገዳሲት ግዲ ኮይና ግርማይ ንደሊና ደልየ እዛ ቴሌፎን ዘይትስገር ኣገዳሲ ስለ ዝኾነት ግድን ክቕበል ኣለኒ ንስኺ ኺድ እሞ እተዊ ኣነ ቴሌፎነይ ወዲአ ክመጽየ ድሓር ናይ ምሸት ብሓንሳብ ኢና ክነማሲ ኢሉ ንደሊ ኣፋኒዋ እሞ ደሊና ሕራ ኢላ ገዲፋቶ ናብ ኣርያመይ ምስ ከደት ግርማይ ካብታ ዝነበረ ኣንጎሎ ተኺሉ ንቕድሚት ንዓይ ከይረኣየኒ እዩ ሰጒሙ ቀጺሉ ኣነ ድማ ቴሌፎን ወዲኡ ክመጽእ እዩ ኢለ ከይረኣየኒ ደድሕሪ ደሊና ንገዛ ክኸይድ ደልየ። ግን ከዓ ግርማይ ቴሌፎን ሒዙ ምስ ኣርሓቐ እቲ ዝደወለ ኣንገሶም ሓወይ ምዃኑ ነብሰይ ይነግረኒ ነይሩ። እቲ ዝዛረብዎ ዘረባ እንተ ብጽቡቕ እንተ ብሕማቕ ብዛዕባይ ምዃኑ እውን ፍሉጥ እዩ ነይሩ። ደድሕሪኡ ከይደ ዶሞ ክሰምዖ ኢለ ሓሰብኩ እሞ መልሲ ከዓ ኖ እንታይ ይገደሰኒ እየኸ ዝብሉ ይብሉ እምበር ከእንታይ ከይገብሩ እዮም ግርማይ እንተኾነ ዳርጋ ኣብ ትሕቲ ቁፅፅረይ የእትየዮ ዘለኹ ብምባል ንነብሰይ ገኒሐ ደድሕሪ ደሊና ንገዛይ ኣምራሕኩ እሞ ግርማይ ድማ ካብቲ ዝነበርናዮ ቦታ ርሕቕ ኢሉ ክዛረብ ጀሚሩ። ግርማይ ሄሎ ኣንገሶም ዓርከይ ይቅርታ ምቕባል ደንጉየካ ኣብ በዝሒ ሰብ ዘለዎን ድየ ጸኒሐ ግድን ክቕበለካ ስለ ዘለኒ እየ ተቐቢለካ እምበር እዚ ዝጸናሕኽዎ ቦታ ቴሌፎን ተደዊልካ ኣይኮነን ክትቅበል ፈንጂ ተተኪሱካ ኸማን ክትሃድም ዘተባብዕ ኣይኮነን ብዝኾነ ከመይ ቀኒኻ ዝዓርከይ ኣንገሶም ጽቡቕ ኣምላኽ ይመስገን ግርምሾ ማዓስከር ከመይ ኣሎ ብቐዳማይ ክድውልልካ ሓሲበ ግን ከዓ ጽቡቕ ኣይነበርኩን በዚ ዳዊት ዝበሃል ቆልዓ ኣይቀሰንኩን ኣታ ግርማይ ዓርከይ ጓል ኣጥኒሰ ኣለኹ እኮ ኢሉኒ ትፈልጥ ዲኻ ድቃስ ዝበሃል ኣይድቀስኩን ቀሊል ድሕሪ ክንደይ ላዕለን ታሕተን ሓደ ሰብ ሓሲበ ኣለኹ በቲ ሓሳበይ ከዓ ብዘይካ ወላ ሓደ ሰብ ዝፍጽሞ የለን ግርማይ ዓርከይ እዚ ጉዳይ ከቢድ እዩ ድዩ ንስለ ዓርክ ኸይልካ ከም ትፍጽሞ ይተኣማመን እየ ኣነ ከዓ ዝበልካ ንገንዘብ ክሰደልካ እዮሞ በሎ ልቢ ግርማይ ብገንዘብ ስጥወ ኣይኮነትን ግን ከዓ ንስለ ዓርኩ ክብል ህይወቱ እውን ከሕልፍ ዝኽእል እሙን ዓርኪ እዩ ነይሩ። እታ ኣንግሻ ዓርከይ እንታይ ኢኻ ትጓ የጸና ንገረና እንዶ
ዝኩሉ ጥራይ ይኹን እምበር ንዓኻ ክብል ደኣ ዘይገብሮ ይእዶ ኣሎ ኮይኑ ብምባል ግርማይ ሕቶ ኣቕረበ እሞ አንገሶም እቲ ሕማቕ ሓሳባት እዩ ክዛረብ ጀሚሩ። ጽቡቕ ዝዓርከይ ነዛ ካብ ዳዊት ጠኒሳ ዘላ ጓል እቲ ጥንሳት ገብረካ ጌርካ ከም ዝስደድ ክትገብር ኢኻ። ካልኣይ ከዓ ንዳዊት ንስኻ ዘይኮንካ ብሙኩራትን ንፉዓትን እዮም ዝበልካዮም መንእሰያት ምጭዋይካ ነዲስ ኣበባ ክተብፅሖ ኢኻ። ኣጭውኻ ነዲስ ኣበባ ክተብፅሖ ኢኻ። ካብዛ ጓል እዚኣ ግድን ክፈላለ ኣለዎ ብምባል ሓሳቡ ገሊጹ ምስ ወደአ ግርማይ ብሓሳባቱ ተስማዕሚዑ ቴሌፎን ወዲኡ ናብታ ገዛ ምስ ተመልሰ ወኻዕኻዕ ኮይኑ ቡንካ እናሰተኻ ጽቡቕ ዕላል ኣሚሩ እታ መዓልቲ ከይተረድአትና ተወዲኣ ሓዲራን ውዒላን ሰሙናት ሓሊፉ ወርሒ እውን ኮይኑ ድሕሪ ሓደ ወርሒ ምስ ኣርያሜ ኣብ ሓደ ማሕበር ውዒልና ገዛና ተመሊስና መደቀሲና እውን ሒዝና ለይቲ ኮይኑ እታ ለይቲ እቲኣ ካብታ መዓልቲ ምርኻብ ናይ ግርማይ ደሊናን ልክዕ 31 መዓልቲ ነይሩ። ለይቲ ኮይኑ ከባቢ ሰዓት 2 እዩ ዝነይሩ። ገዛይ ሓንቲ ጊዜ ተኳሕኩሑ ካብ ዓራተይ ወሪደ መን ኢኻ እናበልኩ ክዳነይ ተኸዲነ ክፍት ከብሎን ወዲ ሰብ ኣፍንጫይ ሓቢሱ ሃለዋተይ እውን ኣጥፊኡ እታ 28 ክፋል ትቕጽል